ደጊመ ከመይ ትጸንሑ ዝኸበርኩም ተኸታተልቲ መደብ ማእገር፣ ብፍላይ ድማ መድረኽ ዕዱም ጋሻ ማእገር ሰዓትና ኣኺሉ። ናይ ሎሚ ዕዱም ጋሻ ማእገር መንእሰይ ኢብራሂም ዓብዱ እዩ። ኢብራሂም ዓብዱ ኣብ ጉዳያት ወጻኢ ከም ናይ ሕጊ ኣማኻሪ ኮይኑ እዩ ዝሰርሕ። ናይ ሎሚ ዕላልና ድማ ኣብ ዝሓለፈ ሳምንታት ማለት እዩ፣ ኣብ ሕግን ህንጸት ሃገርን ኣብ ትሕቲ ዝብል ቴማ ቅነ ሕጊ ክካየድ ከም ዝቐነየ ኩላትና ከም እንፈልጦ እዩ። ኣብኡ ድማ ብዛዕባ እዚ ሕጊ ካብ ዝቐረባ ወረቓቕቲ ንሓንቲ ካብአን እዚ መንእሰይ እዚ ኣዳልይወን እሞ፣ ዕላማ ናይቲ ጽሑፍ እንታይ ከም ዝነበረ፣ ኣርእስቲ ናይተን ጽሑፋት ከ እንታይ እዩ ናይ ሎሚ ክንዕልል። ብመጀመርያ ኣዝየ ዘመስግነካ ኢብራሂም፣ ካብቲ ዘለካ ናይ ስራሕ ግዜ ነዚ ቃለ መሕትት እዚ ፍቓደኛ ኮንካ፣ ነቲ ዘቕረብካዮ ጽሑፋት እንታይ ከም ዝመስል ናብ ህዝቢ ክተላልዮ ፍቓደኛ ብምዃንካ ደጊመ ብስመይን ብስም ኩሎም ተኸታተልቲ መድረኽ ዕዱም ጋሻ ማእገር ከመስግነካ ይፈቱ። ኣነ እውን የመስግነኪ ሳምራዊት። ከምቲ ኣብ መእተዊ ዝገለጽክዮ ኢብራሂም ዓብዱ ይበሃል። ንድሕረ ባይታይ ዝያዳ መላለዪ ክኾነና ኣብ ሓንቲ ካብ ምምሕዳራት ከባቢ ንኡስ ዞባ ኣፍዓበት ቅልሃመት እትበሃል ተወሊደ ዓብየ። ናይ መባእታ ትምህርተይ እውን ኣብኡ ተኸታቲለ። ብድሕሪኡ ንካልኣይ ደረጃ ትምህርተይ ኣብ ኣሕዳሪት ቤት ትምህርቲ ወግሬት፣ ብልሙድ ኣጸዋውዓ ቤት ትምህርቲ ስሙድ። ድሕሪኡ ከኣ ንካልኣይ ደረጃ ቤት ትምህርቲ ኣብ ኣሕዳሪት ቤት ትምህርቲ ሰውራ ወይ ቤት ትምህርቲ ጸብራ። ብድሕሪኡ ናይ ካልኣይ ደረጃ ትምህርቲ ዛዚመ ንመልቀቒ ፈተናን ንሃገራዊ ጉባኤ ክፍጽም ምስ ኣባል 23 ዙርያ ኮይነስ ናብ ሳዋ ወሪደ። ኣብቲ ናይ መልቀቒ ፈተና እውን ጽቡቕ ነጥቢ ስለ ዘምጻእኩ ንኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ተጸንቢረ። ኣብኡ ናይ ቀዳማይ ዓመት ትምህርቲ ምስ ወዳእኩ ንዓውዲ ሕጊ መሪጸ ናብ ቤት ትምህርቲ ሕጊ ኣምሪሐ ማለት እዩ። ኣብ ቤት ትምህርቲ ሕጊ ምስቲ ናይ ቀዳማይ ዓመት ትምህርቲ ወሲካ ናይ 5 ዓመት ትምህርቲ ብምክትታል ኣብ 2015 ትምህርተይ ወዲኤ፣ ብድሕሪኡ ናብ ሚኒስትሪ ጉዳያት ወጻኢ ተመዲበ፣ ብዝተፈላለየ ካብቲ መበገሲ ጀሚረ ክሳብ ሕጂ ዘለኽዎ ካብ 2015 ማለት እዩ። ከም ተሓጋጋዚ ኣማኻሪ ኮይነ ተሰሪሐ፣ ብድሕሪኡ ከኣ ሕጂ ከም ኣማኻሪ ኮይነ ይሰርሕ ኣለኹ ማለት እዩ። ኣረ ጽቡቕ። ብምቕጻል ናብተን ዝቐረባ ወይ ድማ እተን ቀንዲ ኣርእስትና ዝኾና ዝቐረባ ጽሑፋት ወይ ድማ ወረቓቕትና ክንከይድ፣ ኣበጋግሳ ናይዘን ጽሑፋት ከመይ ዝመስል ነይሩ? ኣበጋግሳ ናይቲ ጽሑፋት ምስቲ መደብ ሚኒስትሪ ፍትሒ ዝሰርዖ መደብ ቅነ ሕጊ፣ ኣብ ትሕቲ ሕግን ህንጸት ሃገርን ዝብል ቴማ ንሰሙን መመላእታ ካብ ዕለት 6 ክሳብ ዕለት 11 እዩ ተኻይዱ። ከም ኣካል ናይቲ መደብ ከኣ ኤርትራን ኣህጉራዊ ሕግን ትብል ሓንቲ ኣርእስቲ ኣካል ናይቲ መደብ ኮይና እያ ተሰሪዓ። ኣብዚኣ ከኣስ ሓሙሽተ ወረቓቕቲ እዮን ብሓፈሻ ቀሪበን። ክልተ ካብአን ኣነ ዘቕረብክወን ማለት እዩ። ሓንቲ ኤርትራ ዝተሳተፈትለን ኣህጉራውያን ውዕላት፣ እቲ መስርሕ ተሳትፎ ከመይ ይመስል፣ ብኸመይ ኣገባብ እዩ፣ ብብዝሕን ብዓይነትን ከኣ እተን ውዕላት ከመይ ይመስላ ዝብል እያ ነይራ። ካልኣይቲ ኣብ ልዕሊ ኤርትራ ዝተበየኑ እገዳታት እያ ትብል ነይራ። እዚኣ እውን ኣካል ናይቲ ኣህጉራዊ ሕጊ ኮይና ከም ሓፈሻዊ ትሕዝቶ ናይቲ እገዳታት እንታይ ይመስል፣ ምኽንያት መእገዲ እንታይ እዩ ዝብል፣ ነዚ ኣርእስታት እዚ ንዑ ከኣስ ብመንጽር ናይ መትከላትን ሕጋጋትን ናይ ኣህጉራዊ ሕጊ ክትትንትኖን ገምጋም ክትገብረሉ ፈቲና ማለት እዩ። ኣይ ጽቡቕ፣ ርሱዕን ከምዚ ክትገልጾ ዝጸናሕካ እዩ ነይሩ እሞ፣ ኣገዳስነትን ዕላማን እዘን ዘቕረብካየን ጽሑፋት ማለት እዩ ናብ ህዝቢ ምቕራብ እንታይ ትብል? ኣገዳስነትን ዕላማን ናይቲ ዝቐረበ ጽሑፍ ምስቲ ኣገዳስነትን ዕላማን ናይቲ ቅነ ሕጊ ብሚኒስትሪ ፍትሒ ተሰሪዑ ዝቐነየ መደብ እዩ ዝሳነ። እሱ ኸኣ ኣፍልጦ ናይ ሕጊ፣ ኣብ ህዝቢ ኣፍልጦ ናይ ሕጊ ምብራኽ፣ ብዛዕባ ሕጊ ኣፍልጦ ክህልዎ ተባሂሉ። ሕጂ ሕጊ ክንብል ከለና ነቲ ዘቤታዊ ሕግና ጥራይ ዘይኮነስ ኣብ ኣህጉራዊ ሕግን እውን ኣተኲርና ናይ ኤርትራ ተሳትፎ ከመይ ይመስል፣ ከምቲአን ኣብ መእተዊ ዝገለጽክወን እተን ወረቓቕቲ ዝተፈላለያ ኣርእስቲ እየን ዝትንክፋ ነይረን። ኣነ ነተን ናተይ ጥራይ ስለ ዝገለጽኩ ማለት እንድዩ። ሕጂ ብዛዕባኡስ እቲ ሰብ ዝያዳ ኣፍልጦ ክህልዎ፣ ሕጂ ንኣብነት እገዳታት ክንብል ከለናስ፣ እንታይ ማለት እዩ? ኣብ ምንታይ ኩነት እዩ ዝውሰን? እንታይ ከ ሳዕቤናት ይህልዎ? ሕጋውነቱ ዝምልከት ከ እንታይ ይመስል? ነዚታት ሓፈሻዊ ኣፍልጦ ንምፍጣር እዩ እቲ ዕላማ ማለት እዩ። ኣረ ጽቡቕ። ኣንጻር ኤርትራ ዝቐንዑ እገዳታት ክንብል ከለና እንታይ እዮም? ኣብ ክንደይ እዮም ከ ዝኽፈሉ? በቲ መንጠን ኣብ ወረቐት ኣስፊርካዮ ዘለኻ ክንሪኦ ትኽእልና። ኣንጻር ኤርትራ ዝቐንዑ እገዳታት እቲ ኣብ ክልተ ክንከፍሎም ንኽእል። እቲ ሓደ ብእገዳ ብባይቶ ጸጥታ ውድብ ሕቡራት ሃገራት ዝተበየነ ኮይኑ፣ እቲ ካልእ ከኣ ብዝተፈላለየ ግዜታት እሞ ከኣ ኣብዚ ሕጂ ቀረባ እዋን በይናዊ እገዳታት ኢልና ንጽውዖ ብመንግስቲ ኣሜሪካን ኤውሮጳዊ ሕብረትን ኣብ ልዕሊ ትካላትን ላዕለዎት ሓለፍትን መንግስቲ ኤርትራ ዝተበየነ ውልቃዊ ወይ ከኣ በይናዊ ውሳኔታት እዩ ማለት እዩ። ኣረ፣ ጽቡቕ ኢብራሂም፣ ከፋፊልና ክንርእየና። ሕጂ እታ በይናዊ እገዳ ኣጽኒሕና በታ ቀዳመይቲ ክንጅምር ማለት እዩ። እገዳ ባይቶ ጸጥታ ውድብ ሕቡራት ሃገራት ኣንጻር ኤርትራ ካብ ምንታይ ዝነቐለ እዩ ነይሩ? እገዳ ባይቶ ጸጥታ ውድብ ሕቡራት ሃገራት ኣብ 23 ታሕሳስ 2009 እዩ እቲ ቀዳማይ ብይኑ ኣውጺኡ። እዚ ኸኣ ብይን 19007 ናይ 2009 ተባሂሉ ይጽዋዕ። ነዚ እገዳ እዚ ንምብያን ወይ ነዚ እገዳ እዚ ንምውሳን ዝተጠቀመለን ምኽንያታት ሓንቲ ኤርትራ ኣንጻር ሶማልያ ተወሲኑ ዝነበረ ናይ ኣጽዋር እገዳ ብምጥሓስ ንኣልሸባብ ፖለቲካውን ወተሃደራውን ድጋፍ ትህብ ኣላ ወይ ሂባ ዝብል ሓንቲ ካብተን ምኽንያታት እያ ነይራ። ካልኣይቲ ምስ ጅቡቲ ዘለዋ ዝነበራ ናይ ዶብ ምስሕሓብ ብሰላማዊ መገዲ ኣይፈትሐትን ወይ ክትፈትሖ ኣይከኣለትን ዝብል እዩ። እዚ እቲ ምኽንያት እዩ ናይቲ እገዳ ኮይኑ፣ ትሕዝቶ ናይቲ ውሳነ ኣብዚኣ 1907 ንብላ ዘለና ከኣስ ኣብ ልዕሊ መንግስቲ ኤርትራ ትካላትን ፖለቲካዊ ኣመራርሓን ዝቐንዐ ናይ ኣጽዋር፣ ፋይናንሳውን ቁጠባውን እገዳ፣ ከምኡውን ድረታ ናይ መገሻ ወይ ክልከላ ናይ መገሻ እዩ ከም ሓደ እቲ ውሳነ ዝተዋህበ ማለት እዩ። እቲ ተወስደ ወይ ድማ እቲ ዝሃብዎ ውሳነ ኸ እንታይ ነይሩ? እቲ ብደቂቕ ክንሪኦ ትኽእልና። እቲ ዝሃቦ ውሳነ ከምቲ ቅድም ኣቢለ ዝገለጽክዎ፣ ሕጂ እዚኣ ውሳነ እዚኣስ ኣብዚኣ ናይ 1909 ጥራይ ኢና፣ 07 ኢና ንዛረብ ዘለና። እሳ ከኣስ ዝተፈላለየ ፋይናንሳውን ቁጠባውን እገዳታት፣ ድረታ ናይ መገሻን ናይ ኣጽዋር ናይ ምግዛእ ድረታ ዘጠቓልል እዩ ነይሩ ማለት እዩ። እዚ ናይ 2009 ጥራይ ደው ኣይበለን። ኣብዚኣ ኸኣ ከይጠቐስክዋ ክሓልፍ ዝደሊ፣ ነዚ እገዳ እዚ ምስ ተበየነ፣ ባይቶ ጸጥታ ሓንቲ ሶማልያ ኤሪትሪያ ሞኒተሪንግ ግሩፕ ትበሃል ብምቋም እዩ። እዚኣ ግሩፕ እዚኣ ኸኣ፣ እዚኣ ጉጅለ እዚኣ ኸኣ ዓመታዊ ጸብጻብ ሓበሬታ ኣኪባ ናብቲ ሓፈሻዊ ባይቶ ጸብጻባ ከተቕርብ፣ ንባይቶ ጸጥታ እውን ጸብጻባ ከተቕርብ፣ ብመንጽር ናይቲ ጸብጻብ ከኣ እቲ እገዳታት እንዳተኸለሰ ወይ እንዳተናውሐ ንክኸይድ ሓንቲ ካብቲ ኣብ 1907 ተቐሚጡ ዝነበረ ምኽንያታት እያ ማለት እዩ። ሕጂ ነዚ ብምርኣይ እዚ ነቲ እገዳታት ዓመታዊ በቲ ብሰክሬታሪ ጀነራል ናይ UN ዝቐርብ ጸብጻባት፣ በዚአን ጉጅለ ዝቐርብ ጸብጻባት ብምርኣይ ከኣ ኣባል ሃገራት እቲ እገዳ ንክጸንሕ ወይ መሊሱ ንክውሰኽ ብዙሕ ውሳኔታት እዩ ተወሲዱ። ከም መቐጸልታ ናቱ ኣብ 2011 ብ2023 ዝፍለጥ ቁጽሪ ኣዋጅ፣ ኣብ 5 ታሕሳስ 2011 ማለት እዩ፣ ተወሳኺ እገዳ ኣብ ልዕሊ ኤርትራ ከም ዝብየን ተገይሩ ማለት እዩ። እዚ እውን ከምቲ ኣቐዲምና ዝረኣናዮ እቲ ምኽንያት ናይቲ እገዳ ነቲ ኣቐዲሙ ብ1907 ተዋሂቡ ዝነበረ ውሳነ ብምጥሓስ ኣብ ጽላት ዕደና፣ ኣብ ጽላት ዕደናን ካብ ኤርትራውያን ኣብ ወጻኢ ዝኸፍልዎ መሕወይ ግብሪ ኤርትራ ነቲ ኣታዊ ኣብ ምወላ ዘይምርግጋእ ናይ ቀርኒ ኣፍሪቃ ወይ ምወላ ግብረ ሽበራ ትጥቀመሉ ኣላ ዝብል ምኽንያት እዩ ነይሩ። ነዚ ምኽንያት እዚ ብምጥቃም ከኣ ተወሳኺ እገዳ ኣብ 2011 ተበይኑ ማለት እዩ። ትሕዝቶ ናይቲ ውሳነ ክንሪኦ ከለና፣ ነቲ ኣብ ዝተፈላለየ ክፋላት ናይ ዓለምና ዝነብሩ ኤርትራውያን ካብኦም ዝእከብ ዝነበረ ግብሪ ሃገራት ነቲ ምእካብ ግብሪ ከቋርጻ፣ ሃገራት ኣብ ክሊ ግዝኣተን ምእካብ መሕወይ ግብሪ ንኸየፍቅዳ ዝእዝዝ እዩ ነይሩ። ብተወሳኺ ድማ ድረታ ናይ ምወላን ወፍርን ኣብ ጽላት ዕደና ኤርትራ ክግበር፣ ዝኾነ ኣውፋሪ፣ ዝኾነ መዋሊ ናይቲ ንዕደና ተባሂሉ ዝተበለ ኣብቲ ናይ ዕደና ጽላት ንኸየወፍር፣ ወፍሪ ንኸየተባብዕ፣ ንኸይምውል፣ ክሳብ እዚ ደረጃ እዚ እቲ ትሕዝቶ ናይቲ ውሳኔ። ከም መወሰኽታ ክኾነና እቲ ጽላት ዕደና ናይ ኤርትራ ኣብቲ ግዜ እቲ እንድሕር ርኢናዮስ ኣብቲ መበገሲ ደረጃኡ እዩ ነይሩ። መበገሲ ደረጃኡ ክንብል ከለና ናይ መጽናዕቲ ወዲኡ ስራሕ ኣብ ምጅማር እዩ ነይሩ። ኣብቲ ግዜ እቲ እውን እቶት ነይርዎ ክንብል እውን ብዙሕ ኣጸጋሚ እዩ። ስለዚስ እዚኣ ከምኣ ትመስል። በዚ እውን ደው ኣይበለን እቲ እገዳ ማለት እዩ። ኣብ 2012ን 2013ን ከኣ ብቁጽሪ ኣዋጃት 2060፣ 2111 ኣብ ልዕሊ ኤርትራ ዝነበረ እገዳ መሊሱ ክናዋሕ ተወሲኑ ማለት እዩ። ሕጂ እዚስ ኣጠቓሊለ በበይኑ ዓመታት እንድዩ ተወሲኑ፣ ግን ብሓንሳብ ኣጠቓሊለ ክሪኦ ስለ ዝደለኹ እየ። ምኽንያት ምንዋሕ ናይዚ እገዳ ከኣስ ኣቐዲማ ከም ዝገለጽክዎስ እቲ ተበይኑ ዝነበረ እገዳ ዓመታዊ ብጸብጻባት ናይተን ሞኒተሪንግ ግሩፕ ዝበልናዮ ጉጅለን ብጸብጻባት ናይ ሰክሬታሪ ጀነራል እንዳተገምገመ፣ ኣብ ትግባረ ናቱ እንዳተገምገመ እዩ ክኸይድ ነይርዎ። ሕጂ ኣብቲ ገምጋም ናይ ኣፈጻጽማ ናይቲ ኣቐዲሙ ተመሓላሊፉ ዝነበረ ውሳኔታት፣ ኤርትራስ ብግቡእ ኣይተግበረቶን ወይ በቲ ውሳኔታት ኣይተቐየደትን ዝብል ኣጠቓላሊ ምኽንያት እዩ ነይሩ ኣብ ክልቲኤን ኣዋጃት ክንሪኦ ከለና ማለት እዩ። ነዚ ብምጥቃም ከኣ ነቲ እገዳ ንኽናዋሕ ተወሲኑ ማለት እዩ። ኣራይ ጽቡቕ ኢብራሂም፣ ከምዚ ክትገልጾ ዝጸናሕካ ንኣዝዩ ንውሕ ዝበለ ዓመታት እዩ እቲ እገዳ ኣብ ልዕሊ ኤርትራ ጸኒሑ ማለት እዩ። ኣብ ገለ እዋን ግን እዚ እገዳ እዚ ክለዓል ተደልዩ ወይ ድማ ከልዕልዎ ተራእዮሞ። እቲ ምኽንያት እንታይ ነይሩ? ንክንድዚ ዓመት ዝጸንዐ እገዳሲ ኣብ መንጎ ከልዕልዎ ምድላዮምሲ እንታይ እዩ ነይሩ? ቅድሚ ናብቲ ናይ መወዳእታ ዝተለዓለሉ ውሳነ ናይ 2018 ምብጻሕና፣ ኣብ 2014 በቲ ዝተገብረ ገምጋም፣ ነዚ እቲ ጉጅለ ከም መበገሲ ምኽንያታት ዝተጠቀመሉ ናይ ምወላ ግብረ ሽበራ፣ ናይ ካልእ ምኽንያታት፣ እቲኣ ጉጅለ ንዑ ዝኸውን ወይ ኤርትራ ነቲ ተባሂሉ ዝነበረ ምኽንያታት ከም ዝገበረትን ነቲ ውሳኔታት ከም ዝጠሓሰትን ዘረድእ መርትዖ ኣይረኸብናን። ኣብ ጸብጻባቶም ማለት እዩ። ዝኾነ መርትዖ ኣይረኸብናን፣ ስለዚ እቲ እገዳ ክለዓል ኣለዎ ዝብል እማመ ቀሪቡ ማለት እዩ። ነዚ እማመ እዚ ከኣ ብምሉአን እቲአን ቀወምትን ዘይቀወምትን ኣባላት ናይ ባይቶ ጸጥታ እቲ ውሳነ፣ ነቲ እማመ ተቐቢለንኦ ማለት እዩ። ነቲ እማመ ክቕበላ ከለዋ፣ ሕጂ ኣብቲ መስርሕ ናይቲ ነቲ እማመ ኣብ ምቕባልን ንዑ ዝኸውን ነቲ ንድፊ ብድምፂ ብልጫ ወይ ከዓ ብድምፂ ስለ ዘብል፣ እቲአን ቀወምቲ ኣባላት ንብለን ዘለና ሓሙሽተ ኮይነን ናይ ቀውፊ መሰል ኣለወን ኩለን ማለት እዩ። እቲአን ተወሰኽቲ ከዓ 10 ኣባላት ከዓ ድምፂ ኣለወን፣ ግን እቲ ድምፂ ናተን ማዕረ እቲ ናይ እቲአን ቀወምቲ ኣባላት ኣይኮነን ማለት እዩ። ስለዚ ኣብዚኣ ሕጂ ዘጋጠመት ፍልይቲ ኣጋጣሚ፣ መንግስቲ ኣሜሪካ ከም ቀዋሚ ኣባል ናይቲ ባይቶ ጸጥታ ነቲ ቀሪቡ ዝነበረ እሞ ከዓ ብምሉእ ድምፂ ናይተን ካልኦት ኣባላት ዝተደገፈ እማመ ብናይ ቀውፊ መሰላ ተጠቂማ ኣሜሪካ ነቲ እገዳ ንኸይለዓል ደው ኣቢላቶ ማለት እዩ። ስለዚ እቲ 2014 ዝነበረ እቲ እገዳ ክለዓል ዝነበሮ ዕድል ወይ ከዓ እቲ ግዜ እቲ ክንድኡ ተናዊሑ ንክኸይድ፣ በዚ ናይ ቀውፊ መሰል ተጠቂማ ኣሜሪካ ኣበርክቶ ገይራ እያ ማለት እዩ። ኣበርክቶ ገይራ ክብል ከለኹ ሕጅስ ብኣሉታዊ መገዲ እየ ደልየ ማለት እዩ። ብድሕሪኡ 4 ዓመታት ጸኒሑ ኣብ 2018 ዕለት 14 ሕዳር ብኣዋጅ ቁጽሪ 2444 ዝብል ብምሉእ ድምጺ። ሕጂ ምስቲ ናይ 2014 ከወዳድሮ ስለ ዝደለኹ እየ። እታ ናይ 2014 ኣሜሪካ ናይ ቀውፊ መሰል ተጠቂማ ነዚ ኣዋጅ እዚ ንኸይሓልፍ፣ ነቲ ውሳነ ንኸይሓልፍ ደው ኣቢላቶ ነይራ። ኣብዚ ግን ምስቲአን ካልኦት ተሰማሚዓ ብምሉእ ድምጺ፣ ናይ ብምሉአን 15 እቲአን ቀወምትን ዘይቀወምትን ኣባላት ማለት እዩ። ብምሉእ ድምጺ ነዚ 2444 ንብሎ ዘለና ውሳነ ብምሕላፍ ነቲ እገዳ ክለዓል ወሲነን ማለት እዩ። ሕጂ ምኽንያት ነቲ ውሳነ ነቲ እገዳ ክለዓል ዝተገብረ ውሳነ እንታይ እዩ ክንብል ከለና፣ ኣቐዲመ ከም ዝበልክዎ እቲኣ ጸብጻብ ተቕርብ ጉጅለ ዓመታዊ ጸብጻብ እንዳቐረበት እያ ክትመጽእ ጸኒሓ። ኣብቲ እዚ 2444 ክንሪኦ ከለና ክልተ ካብኡ እተን ኣገደስቲ ፓራግራፋት እየን ኣብዚ ቢለየን ክርእየን ፈቲነ። እቲ ሓንቲ እቲ ጉጅለስ ኣብ ናይ ሕጂ ዘቕረቦን ቅድሚ ሕጂ ዘቕረቦ ኣርባዕተ ጸብጻባትን ዝነበሮ ስልጣን ዝኾነ መርትዖ ኤርትራ ንኣልሸባብ ትድግፍ ከም ዝነበረት ዝኾነ መርትዖስ ኣይረኸበን ትብል ሓንቲ ነይራ። ካልኣይቲ ኸኣ እቲ ካብ ጽላት ዕደናን ዝተረኽበ ኣታዊ ንምወላ ግብረ ሽበራ ወይ ከኣ ነዚ ንጥሕሰት ናይዚአን ኣቐዲመን ዝተበየነ ኣዋጃት ይውዕል ከም ዘይነበረ እውን ኣብ ከምኡ ዓይነት መደምደምታ በጺሑ፣ ኣብ ከምኡስ ኣይወዓለን ዝብል ክልተ መደምደምታ እዩ ገይሩ። ሕጂ መሊሰ ዝያዳ እንታሽሙ ክትከውን ክጸቕጠላ ስለ ዝደለኹ እየ። እቲ ጉጅለ ኣብቲ ቅድሚ ሕጂ ዘቕረቦን ቅድሚ ሕጂ ዘቕረቦ ኣርባዕተ ተኸታተልቲ ጸብጻባት ምስቲ ናይ መወዳእታ ጸብጻብ ሓሙሽተ ጸብጻብ ይኸውን ኣሎ ማለት እዩ። ሕጂ ኣብቲ ትሕዝቶ ናይቲ ጸብጻብ ኣቲና እንድሕር ርኢናዮ ዝተፈላለየ ብዙሕ ጠቐኔታት እዩ ዘለዎ። ሕጅስ ዋላ እሱ ደኣ ይኹን እምበር እዚ ጉጅለ እዚስ ክሳብ ሕጂ ኩለን ኣብ ጸብጻባቱስ ነዚ ኤርትራ ትድግፍ ከም ዝነበረት ዝኾነ መርትዖ ኣይረኸበን። ነቲ ኣብ ጽላት ዕደና ዝተረኽበ ኣታዊ ናብ ምወላ ግብረ ሽበራ ውዒሉ ዝብል እውን እዚ እውን ከረጋግጽ ዝኾነ ንዑ ዝድግፍ መርትዖ ኣይረኽበን። ሕጂ እታ እንግሊሽ ክጥቀም ስለ ዘይደለኹ እየ ሕጂ ዕግበቱ ገሊጹ እያ ትብል እታ እንታ ስሙ express its satisfaction። እዚ ኣብ ምወላ ይውዕል ከም ዘይነበረስ ኣሚንና ኢና ወይ ከዓ ዓጊብና ኢና ዝብል እዩ እቲ ሓረግ ኣብኡ ተጠቂሞምሉ ዘለዉ ማለት እዩ። ስለዚ ብከምዚ ኣገባብ ከዓ እቲ ናይ 2018 እቲ ኣብ ልዕሊ ኤርትራ ተበይኑ ዝነበረ እገዳስ ብከምዚ ኣገባብ ተላዒሉ ማለት እዩ። ሕራይ ጽቡቕ። ሕጂ ድማ ናብ እዚኣ እታ ቀዳመይቲ ባይቶ ጸጥታ ኣብ ልዕሊ ኤርትራ ዝገበሮ እገዳታት ኢና ክንርኢ ጸኒሕና። ሕጂ ድማ ተመሊስና ናብታ ካልኣይቲ ማለት እዩ። በይናዊ እገዳኸ ብኸመይ እዩ? ቅድም ግን ክበርህ ዘለዎ ማለት እዩ። በይናዊ እገዳ ክንብል ከለና እንታይ ማለት እዩ? በይናዊ እገዳ ክንብል ከለና ሓደ ጎድናዊ ወይ ከዓ በይናዊ ውሳነ ናይ ሓንቲ ሃገር ወይ ናይ እኩባት ሃገራት እዩ ክኸውን። ከምኡ ክንብል ከለና ከዓ ብባይቶ ጸጥታ ዘይተኣዘዘ፣ ከምታ ቀዲምና ክንሪኦ ዝጸናሕና ማለት እዩ። ኣብ ውልቃዊ ውሳነ ወይ በይናዊ ውሳነ ናይታ ከምኡ ዓይነት ስጉምቲ ትወስድ ዘላ ሃገር ዝምርከስ እዩ ማለት እዩ። እዚ ከዓ ኣብ ልዕሊ ትካላትን ከምታ ቀዲምና ዝበልናዮ ውልቀ ሰባትን ቁጠባውን ፋይናንሳውን ጸቕጢ ዝፈጥር፣ መተግበሪ ከዓ ናይ ወጻኢ ፖሊሲ ናይታ ከምኡ ስጉምቲ ትወስድ ዘላ ሃገር ከም መተግበሪ ናይ ወጻኢ ፖሊሲታታ እትጥቀመሉ ሓደ ኣገባብ እዩ ማለት እዩ። ሕጂ ኣብዚኣ ዝያዳ ክትበርህ ዘለዋ ነዚ ዋላ ድሓር እውን ኣብቲ መበገሲ ኣብቲ ነዚ ውሳነ እዚ ንምውሳድ እትጥቀመሉ ሕግታት ኣብ ንሪኦሉ እውን ዝያዳ ክነብርሆ ኢና። ግን ኣብዚኣ ዝያዳ ክትበርህ ዘለዋ እንታይ እዩ? እዚኣ እገዳ ወይ በይናዊ እገዳ ትብይን ዘላ ሃገር እቲ መበገሲ ትጥቀመሉ ሕጊ ምስቲ ከወዳድሮ ወይ ምስቲ ናይ ባይቶ ጸጥታ ከወዳደር ስለ ዘለዎ ውሽጣዊ ሕጊ ናታ እዩ። ውሽጣዊ ሕጊ ናታ ከኣስ ናይ ዝኾነት ሃገር ብመትከላት ናይ ኣህጉራዊ ሕጊ ደረት ኣለዎ። ዝኾነት ሃገር ናታ ዘቤታዊ ሕጊ ኪኖ ክሊ ግዝኣት ስልጣና ተፈጻምነት የብሉ። ስለዚ እዚ ከም መበገሲ ተጠቂማ እያ እቲ በይናዊ እገዳታት ትወስዶ ማለት እዩ። ሕጂ ኣብነታት ንምጥቃስ ኣብዘን ቀረባ እዋን ዝተወሰነ ሓደ፣ ኤውሮጳዊ ሕብረት ብዕለት 22 መጋቢት 2021 ኣብ ልዕሊ ቤት ጽሕፈት ሃገራዊ ድሕነት ኤርትራ ዝወሰኖ በይናዊ እገዳ እዩ። ቤት ጽሕፈት ጉዳያት ወጻኢ ኣሜሪካ ንዓለማዊ ሕጊ ማግኒትስኪ ዝበሃል ወይ ግሎባል ማግኒትስኪ ኣክት ዝብልዎ መሰረት ብምግባር ኣብ ዕለት 23 ነሓሰ ኣብ ልዕሊ ሓለቃ ስታፍ ምክልኻል ኤርትራ ዝወሰዶ በይናዊ እገዳ፣ ብድሕሪኡ ፕረዚደንት ባይደን ብዘመሓላለፎ ፕረዚደንታዊ ኣዋጅ፣ ክፍሊ ትሬጀሪ ነቲ ኩነታት ርእዩ መርሚሩ፣ ኣብቲ ከምኡ ዓይነት ጉድለት ገይሮም ዝብሎም ውልቀ ሰባትን ትካላትን እገዳ ንኽብይን ትእዛዝ ኣመሓላሊፉ ማለት እዩ። ብመሰረት ናይዚ ኸኣ ክፍሊ ትሬጀሪ ናይ ኣሜሪካ ኣብ ዕለት 12 ናይ ሕዳር 2021 ኣብ ልዕሊ ኣርባዕተ ትካላት መንግስትን ክልተ ላዕለዎት ሓለፍትን በይናዊ እገዳ ወሲኑ ማለት እዩ። ኣነ ጽቡቕ፣ ኢብራሂም፣ እዚ ኣብ ልዕሊ ኤርትራ ዝተገብረ በይናዊ እገዳ ካብ ምንታይ ዝተላዕለ እዩ ክንብል? ሕጂ እቲ ምኽንያታት ሓደ እቲ ዝውሰድ ስጉምቲ ክንሪኦ ከለና ኣስገዳዲ ስጉምቲ እዩ። እዚ ኸኣ ነቲ ከም መተግበሪ ናይ ወጻኢ ፖሊሲ ናይተን በይናዊ እገዳ ዝውሰዳ ዘለዋ ሃገራት ናተን ፖሊሲ ወይ ከኣ እቲ ኣስገዳዲ ስጉምቲ ነቲ ሃገር ኣብ ውሽጣዊ ጉዳያታ ጣልቃ ብምእታው ፖሊሲታታ ከተመሓይሽ፣ ካልእ ዝተፈላለየ ምኽንያታት ክጥቀሙ ይኽእሉ እዮም። ድሓር ጸኒሕና ኣብቲ ገምጋም ናይቲ በይናዊ እገዳን እቲ ብባይቶ ጸጥታ ዝተገብረ እገዳ ገምጋም ክንገብር ከለና መሊስና ኣስፊሕና ክንሪኦ ኢና ማለት እዩ። ኣረ ጽቡቕ ኢብራሂም፣ ሕጂ እውን ናብኣ ኢና ማለት እዩ። ገምጋም ናይዚ ዝተወስደ እገዳታት ማለት እዩ፣ ብበይናውን ብባይቶ ጸጥታን ብሃገራዊ ሕጊ ክረአ ከሎ ንክልቲኡ ኣዛሚድካ ከመይ እዩ? በቲ ኣቐዳመይቲ ናይ ባይቶ ጸጥታ ክንጅምር፣ ወላ ሽዑ እውን ኣብቲ መእተዊ ከም ዝገለጽክዎ፣ እቲ እገዳ ናይ ባይቶ ጸጥታ ነቲ እገዳ ዝውስን ትካል ባይቶ ጸጥታ ኮይኑ፣ ነዚ ባይቶ ከኣ ብቻርተር ውድብ ሕቡራት ሃገራት ዓንቀጽ 24 ንሰላምን ርግኣትን ናይ ዓለም ኣብ ምውሓስ ስልጣን ይህቦ እዩ። እዚ ስልጣን ብመሰረት ዓንቀጽ 24 ዝተዋህበ ስልጣን ብዝተፈላለያ ካልኦት ዓናቕጽ ናይ፣ ብፍሉይ ከኣ ትጥቀስ እዚኣ ምዕራፍ 7 ትበሃል ኣብቲ ቻርተር ዘላ ማለት። ኣብ ምዕራፍ 7 ሕጂ እቲኣ መበገሲ ዓንቀጽ 39 እያ። 39 ንሰላምን ርግኣትን ስግኣት ይኸውን እዩ ዝበለቶ፣ እቲ ባይቶ ይኸውን እዩ ዝበሎ ኩነታት፣ ንዑ ዝበቅዕ ከኣ ውሳነ ንክወስድ ስልጣን ይህቦ እዩ ማለት። ሕጂ እቲ ውሳነ ሓደ ካብቲ ውሳነስ እገዳታት እዩ። ካልእ እውን ክሳብ ወተሃደራዊን ካልእ ስጉምትን እውን ክኸይድ ይኽእል እዩ ማለት እዩ። ሕጂ ኣብቲ ናይ እገዳታት ኣተኲርና ንዛረብ ስለ ዘለና ብመንጽር ናይዚ 39 እዩ ማለት። ካልኣይቲ፣ ኣባል ሃገራት ንውሳነ ናይቲ ባይቶ ክቕበላን ከተግብራን ግዴታ ኣለወን ብመሰረት ዓንቀጽ 25 ናይቲ ቻርተር ናይቲ ውድብ ማለት እዩ። እዚ ኸኣ ኣባል ሃገራት ነዚ ክትግብራ ግዴታ ኣለወን ክንብል ከለና፣ ዝኾነት ኣባል ሃገር ኣባል ናይቲ ውድብ ክትከውን ከላ ነቲ ቻርተር ክትፍርም ከላን ምስኡ ኸኣ ተወሳኺ ነዚ ንብሎ ዘለና ኣብ ኣንቀጽ 25 ሰፊሩ ዘሎ ነቲ ካብቲ ውድብ ውሳኔታት ናይ ውድብ ዝምንጩን መሰላትን ግቡኣትን ተቐቢላ ከተተግብር ምዃናስ ቃል ኣትያ እያ ናብቲ ውድብ ትኣቱ ማለት እዩ። ሕጂ እቲ ኣብ ዓንቀጽ 39 እቲ መስርሕ ብኸመይ ይካየድ፣ ነዚ እገዳ ንምውሳን እቲ መስርሕ ከመይ ይካየድ ኣብ ዝብል፣ ሓደ እቲ ዓንቀጽ 39 ንሰላምን ርግኣትን ናይ ዓለም ዝትንክፍ ወይ ከኣ ስግኣት ዝኸውን ትብል። ሕጂ ኣብቲ ዓንቀጽ ይኹን ኣብቲ ናይቲ ቻርተር ኣብቲ ካሊእ ዝጥቀመሉ ስርዓታዊ ሕጊ ናይቲ ባይቶ ሓደ ወድዓዊ መምዘኒ የብሉን። ወድዓዊ መምዘኒ ክብል ከለኹስ ክሳብ ኣብ ምንታይ ኩነታት ምስ በጽሐ እዩ ንሓደ ኩነት ንሰላምን ርግኣትን ወይ ንሰላምን ጸጥታን ናይ ዓለም ስግኣት ይኸውን እዩ ዝብል ሓደ መምዘኒ ኣየቐመጠን ማለት እዩ። እቲኣ ኩሉ ግዜ ትግበር መስርሕ ከ እንታይ እያ? ንድፊ ኣዋጅ ይቐርብ ኣብቲ ባይቶ፣ ነቲ ንድፊ ሃገራት ተዛትየን ኣብ መወዳእታ ከዓ ንድምፂ ይወርድ። እዚኣስ ንሰላምን ጸጥታን ናይ ዓለም ስግኣት ትኸውን እያ ኢሉ ዝውስን እቲ ድምፂ ናይተን ኣብኡ ዘለዋ ኣባላት ሃገራት እየን። ሕጂ ድምፂ ክብል ከለኹ ከምቲ ኣቐዲመ ዘበልክዎ ኣብዚኣ ነቲኣ ናይ ቀውፊ መሰል ዘለወን ሓሙሽተ ቀወምቲ ኣባላት ዝያዳ ኣተኲረ ክዛረብ ማለት እዩ። ኣብዚ ሕጂ ዘይርትዓዊ ኣጠቓቕማ ናይ እቲኣ ናይ ቀውፊ መሰል ብቀወምቲ ኣባላት ይርአ ማለት እዩ። ሕጂ ኩለን ዋላ ተሰማሚዐን ኣይከውንን እዩ ወይ ይኸውን እዩ ኣብ ዝበሃለሉ እዋን ንክኸውን ንኸይከውንን ነቲ ናይ ወጻኢ ፖሊሲታታ ኣብ ምትግባር ንዝምድናታታ ምስ ካልኦት መሻርኽቲ ኣብ ግምት ብምእታው ነቲ ናይ ቀውፊ መሰል ተጠቂማስ ነቲ ውሳነ ደው ከተብሎን ንኽሓልፍን ዓቢ ተራ ይጻወታ እየን እተን ሓሙሽተ ሃገራት ማለት። ሕጂ ነተን ኣቐዲመ ዝረኣኽዎን ነቲ እገዳ ዘለዓለት ኣዋጅ ወይ ውሳነ ናይ 2444 ዝበልናዮ ናይ 2018 ዋላ ኣቐዲሙ ዝነበረ ኣብ ዝተፈላለየ ኣዋጃት ነቲ እገዳ ንምውሳን ወይ ምኽንያት ዝኾኑ ዝተፈላለየ ምኽንያት ጠቒስና ነርና። ሓደ ካብኦም ነቲ ብምሉእ ምኽንያታት ኣብቲ ክለዓል ከሎ ነቲኦም ብምሉኦም ምኽንያታት ሲ ኣይተጠቕሳን ወይ ከዓስ ከም ምኽንያት እውን ኣይተላዕላን። ንኣብነት ካብ መሕወይ ግብሪ ካብ ኤርትራውያን ዝእከብ ኣብ ምወላ ይውዕል ኣሎ ትብል ሓንቲ ነይራ። እዚኣ ኣይተጠቕሰትን። ነቲ ናይ ጽላት ዕደና ጥራይ ተጠቒሱ እዩ ሓሊፉ ማለት እዩ። ሕጂ ሓደ ካብቲ ነቲ ኣብቲ ኣዋጅ ዝተራእዩ ጉድለታት ሓንቲ ኮይና ማለት እዩ። ጸኒሕና እቲ ሕጋውነት ናይቲ በይናዊ እገዳታት ብመንጽር ኣህጉራዊ ሕጊ ኢና ክንሪኦ። ሕጂ ኣህጉራዊ ስምምዓት እዩ እቲ ቀዳማይ መወከሲ ክኾነና ዝኽእል። ሓንቲ ካብተን ኣህጉራዊ ስምምዓት ከዓ እቲ ቻርተር ናይ ውድብ ሕቡራት ሃገራት እዩ ማለት። ኣብዚ ቻርተር ኣብቲ ዓንቀጽ 1ን 2ን ተጠቒሶም ዘለዉ ኣገደስቲ መትከላት ናይቲ ውድብ ማለት እዩ። ንኣብነት ልኡላውነት፣ ልኡላዊ ማዕርነት ናይ ሃገራት፣ ፖለቲካዊ ናጽነት ሃገራት ምኽባር፣ ነንሕድካ ተሳኒኻ ምንባር፣ ከምኡ እውን ኣብ ውሽጣዊ ጉዳያት ካልእ ሃገር ጣልቃ ዘይምእታው፣ መሰል ርእሰ ውሳኔ፣ ነጻ ሕርያ ናይ ፖለቲካዊ፣ ቁጠባዊ ዝኾነ እቲ ሃገር ከተቕውሞ ትደሊ ወይ ትኸዶ ትደሊ ኣካይዳ ነጻ ሕርያ ከም ዘለዋ፣ ሓይሊ ወይ ጎነጻዊ ስጉምቲ ዘይምጥቃም ሓደ ካብቲኦም፣ እዚኦም ካብቲኦም ሓፈሻዊ ኣገደስቲ መትከላት እዮም ማለት። ብመንጽር ናይዚኦም መትከላት እዚ ክንሪኦ ከለና እቲ በይናዊ እገዳታት ነዚኦም መትከላት እዚኦም ዝጥሕስ ኮይኑ ንረኽቦ ማለት እዩ። ኣብ ዝርዝር ወይ ከዓ በብመትከል ከይረኣናዮም ከለና ብሓፈሻ ማለት። ከም ካልእ ሓፈሻዊ ኣዋጅ ንሪኦ፣ እዚ ኣድማሳዊ ኣዋጅ ሰብኣዊ መሰላት ናይ 1948 ምስኡ ካብኡ ተነቒለን ከዓ ዝተበላ ዝተፈላለያ ካልኦት ውዕላት ናይ ሰብኣዊ መሰላት ማለት። ነዚ ኣብዚ ኣድማሳዊ ኣዋጅ ኣብተን ካልኦት ውዕላትን ተጠቒሶም ዘለዉ መሰረታውያን መሰላት ናይ ውልቀ ሰባት ይኹን ናይ ህዝቢ ከም እኩብ ነዚ እውን ይጥሕሶ እዩ ማለት እዩ። ሕጂ እቲ ዝርዝር ነቲ ምስቲ ግዜና ኣብ ግምት እትየ ነቲ ዝርዝራት ዘይትንክፎ ዘለኹ። ከም መቐጸልታ ከዓ ሓንቲ ኣዋጅን መደብ ትግባርን ቬና ናይ 93 ትበሃል። እዚኣ እውን እቲ በይናዊ እገዳታት ወይ በይናዊ ስጉምቲ ክወስዳ ከለዋ ሃገራት ንመሰላት ናይ ህዝብን ዘይትንክፍ። ኣብነት ሕጂ በይናዊ እገዳታት ኣብ ጽላት ናይ ጥዕና፣ ኣብቲ ማሕበራዊ ቀረባት፣ ዝተፈላለየ ማሕበራዊ ቀረባት ኣብ ምቕራብ እቲ ሃገር ዝያዳ ጾር ወይ ጽዕነት ይፈጥር እዩ። ተመሳሳሊ ኣብ እዚ ሓፈሻዊ ጉባኤ ውድብ ሕቡራት ሃገራት ዘውፅኦ፣ ኣብ ዝተፈላለየ እዋናት ዘውፅኦም ንሓፈሻዊ ንመግለጺ ምሕዝነታዊ ዝምድና ሃገራት ሓንቲ ዘውፅኣ ኣዋጅ እያ። ሃገራት ኣብ ዝምድናአን ብምሕዝነታዊ መንገዲ ዝምድና ክህልወን፣ ፍልልያተን ብሰላማዊ መንገዲ ክፈትሓ፣ ጎነጽ ንኸይጥቀማ፣ እዚ እውን ካብቲ ሓፈሻዊ መትከል ናይቲ ቻርተር ዝተበገሰ ኮይኑ ብፍሉይ ግን ኣተኩሮ ክወሃቦ ዝተደልየ እዩ ማለት። መሰል ምዕባለ ዝኾነት ሃገር ይኹን ህዝብስ ክትምዕብልስ መሰል ኣለዎ። እዚ ከዓ ኣብ ሽቶታት ዘላቒ ምዕባለ ተባሂሉ ቅድሚኡ ኣብ ሽቶታት ሚሊኒየም ተባሂሎም ዝፅውዑ ዝነበሩ፣ እዚኦም ከዓ ናይ ኣጀንዳ ናይ 2030፣ ኣብ 2015 ተኣዊጃ ክሳብ 2030 ክትግበር ተባሂሉ ዘሎ ሽቶታት ናይ ዘላቒ ምዕባለ ተባሂሉ ዝፅዋዕ ኣብዚ እውን ኣሉታዊ ሳዕቤን ኣለዎ ማለት እዩ። ብሰንኪ ዝተበየነ እገዳ ሃገራት ማሕበረ ቁጠባዊ ዕቤት ናይ ዜጋታተን ከየውሕሳ፣ ማሕበራዊ ድሕነት ዘውሕስ ከም ትምህርቲ፣ ጥዕና፣ ጽሩይ ዝስተ ማይ ወዘተ ኣብ ምቕራብ ጸገማትን ጸቕጥን ክፈጥር ስለ ዝኽእል፣ እዚ እውን ነቲ ሓፈሻዊ፣ ነዚ ኣጀንዳ እዚ ወነትን መሰል ምዕባለ ብፍላይ ከኣስ ዝጥሕስ ኮይኑ ንረኽቦ ማለት እዩ። ክቕጽል ይኽእል? ኦኬ፣ ጸገም የለን። ካሊእ እዚ ንሓፈሻዊ ጉባኤ ውድብ ሕቡራት ሃገራት ኢና ክንጸንሕ ኢና። ቅድሚኡ ኮሚሽን ሰብኣዊ መሰላት ዝበሃል ዝነበረ፣ ድሒሩ ካብ 2006 ከዓ ቤት ምኽሪ ሰብኣዊ መሰላት ተባሂሉ ዝጽዋዕ። እዚ ከዓ ንበይናዊ እገዳታት ዝምልከት ዝተፈላለየ ውሳኔታት ኣሕሊፉ እዩ ማለት እዩ። ልክዕ ምስቲ ናይ ውሳኔታት ሓፈሻዊ ጉባኤ ዝረኣናዮ፣ እዚ እውን ረብሱ ዝኸኣለ ሃገራት ንኣብነት ንበይናዊ እገዳታት ኣፍልጦ ንኸይህባ፣ ኣፍልጦ ንኸይህባ ክንብል ከለና በይናዊ እገዳታት እቲ ቀዳማይ ተግባር ኮይኑስ ካልኣዊ ስጉምቲ ከዓ ናቱ እንታይ እዩ? እታ እገዳ ትወስድ ዘላ ሃገር፣ እታ በይናዊ እገዳ ትወስድ ዘላ ሃገር ንኻልኦት ሃገራት ትካላተን ከዓ ነቲ እገዳ ንኸተግብራ እውን ዘገድድ ምኽንያታት ተቕርብ እያ። ንኣብነት ናይ ሓንቲ ሃገር ፋይናንሳዊ ትካል ምስታ እገዳ ተበይንላ ዘሎ ሃገር ዝኾነ ፋይናንሳዊ ዝምድና ንኸይገብር ካልእ ካልእ እውን ውሳኔታት ክትሕልፍ ትኽእል እያ። ሓደ ካብቲ ኣብዚ ሓፈሻዊ ውሳኔታት ናይዚ ቤት ምኽሪ ዝተረኣየ ሓደ ከም ጽቡቕ ነገር ማለት እዩ። ነዚአን በይናዊ እገዳታት ኣፍልጦ ንኸይህበአን ሃገራት ንትግባርአን ዝውዕል እውን ሕግታት ንኸየውፅኣ ሓደ ድንጋገ ኣቐሚጡ ኣሎ ማለት እዩ። ሕጂ እቲ ዝርዝራት ናቱ ብዙሕ እዩ። ብተወሳኺ ከዓ እቲ ሓፈሻዊ ጉባኤን እዚ ቤት ምኽሪ ሰብኣዊ መሰላትን ነዚ ጉዳይ ንኣሉታዊ ጽልዋ ናይ በይናዊ እገዳታት ዝምልከት ሓደ ፍሉይ ጸብጻቢ፣ ስፔሻል ራፖርተር ዝበሃሉ ኣቑሙ ነዚ ጉዳይ እዚ ኣብ ምጽናዕ እንታይ እዩ እቲ ታርጌት ናቱ፣ እንታይ እዩ ሕጋውነቱ፣ እንታይ እዩ እቲ ሓፈሻዊ ካራክተርስ ናቱ ከመይ ይመስል ኣብ ዝብል ዝተፈላለየ መጽናዕትታት ተቐሪቡ እዩ። ሕጂ ኣብዚ መጽናዕትታት እዚ ከዓ በቲ ቤት ምኽሪ ይቐርብ፣ ሃገራት ይዝትያሉ፣ ሃገራት እውን ኣብቲ መጽናዕቲ ኣበርክቶ ንክገብራ ብመልክዕ መሕተት ይሕተታ እየን ማለት እዩ። እዚ መሕተት እዚ ከዓ ንሓፈሻዊ ሕጋውነት ናይቲ በይናዊ እገዳ ዝምልከት ኣብቲ ጽልዋ ኣብቲ ቁጠባውን ካልእን ማሕበረ ቁጠባውን ዘምጽኦ ጸቕጢ፣ ዝፈጥሮ ጸቕጢ ሃገራት ኣብ ዝተፈላለየ እዋን ናተን ርእይቶታት ገሊጸን እየን ማለት እዩ። እዚ ርእይቶታት እዚ ከዓ ተኣኪቡ ከም ሓደ እኩብ ጸብጻብ ኣብቲ ሓፈሻዊ ጉባኤ ናይ ውድብ ሕቡራት ሃገራት ይቐርብ ማለት እዩ። ኣብ ዝተፈላለየ እውን ዋና ጸሓፊ ነዚ ዝምልከት ዝተፈላለዩ ጸብጻባት ኣቕሪቦም ኣለዉ ማለት እዩ። ኣብ መወዳእና ኢና። እዚ መርገጺ ኣባል ሃገራት ከዓ ክንርኢ ንኽእል ኢና ኣብዚ ጉዳይ እዚ። ሕጂ ንሕጋውነት ናይቲ በይናዊ እገዳ እንዲና ንዛረብ ዘለና። ዝተፈላለያ ሃገራት ብእኩብ ይኹን ብውልቂ ከም ሓደ ዞባዊ ምትእኽኻብ ወይ ከዓ ኣብቲ ዝተፈላለየ ጉጅለታት ኣብ ውድብ ሕቡራት ሃገራት ዘለዋ ኣብ ዝተፈላለየ እዋናት ድምፀን ብምሃብን ርእዮታታተን ኣብቲ ባይቶ ኣብ ምግላፅን ዝተፈላለየ ተቃውሞ ዘይሕጋውነት ናይቲ በይናዊ እገዳ ከም ተግባር ዝቃወም ዝተፈላለየ መርገፂታት ኣቕሪበን እየን ማለት እዩ። ኣብ መወዳእታ ከም በይናዊ ስጉምቲ ውሳኔታት ናይ ኣህጉራዊ ቤት ፍርዲ ፍትሒ ሓደ መወከሲ ክኾነና ይኽእል እዩ። ንበይናዊ ስጉምቲ ዝምልከት፣ ሃገራት በይናዊ ስጉምቲ ክወስዳ ከም ዘይብለን ዝምልከት ዝተፈላለዩ ውሳኔታት ወይ ከዓ ሕጋዊ ምኽሪ ሂቡ እዩ እቲ ኣህጉራዊ ቤት ፍርዲ ፍትሒ። ሕራይ፣ ኣዝና ኢና ነመስግነካ ኢብራሂም ዓብዱ። ኣብ መጨረሻ ኣጠቓሊልካ ክረአ ከሎስ፣ እዚ ብባይቶ ጸጥታን በይናዊ እገዳታትን ኣብ ልዕሊ ኤርትራ ዝተወስደ እገዳታት ማለት እዩ፣ ብመንጽር ኣህጉራዊ ሕጊ ዘይሕጋዊ ነይሩ ኢልና ክንድምድሞ ንኽእል ኢና ማለት እዩ። ሕጂ ኩለን ፈላሊና ክንሪአን ከለና፣ ሓደ እቲ በይናዊ እገዳ ሕጋዊ ዘይገብሮ እተን ሓፈሻዊ ውሳኔታት ናይ ሓፈሻዊ ጉባኤ፣ ውሳኔታት ናይ ሓፈሻዊ ጉባኤ ርኢና፣ መርገጺ ናይ ሃገራት ከም ኣባላት ናይቲ ውድብ ርኢና፣ መርገጺ ናይ ሃገራት ከም ዞባውን ካልእ ምትእኻባት፣ ንኣብነት እዚኦም ጉጅለ 77 ተደምሮ ቻይና፣ እዚ ምትእኻብ ናይ ዘይመሻረውቲ ሃገራት፣ ናን ኣላይንድ ሙቭመንት ዝበሃሉ፣ ንጹር መርገጺ ኣለዎም። ኣደዳ ናይዚ እገዳታት ዝኾና ከኣ ኣብ ነዊሕ እዋን ናይዚ በይናዊ እገዳታት ዓቢ ጸቕጢ ዝፈጠረለን ሃገራት ከም በዓል ኢራን፣ ኪዩባ፣ ቨንዙዌላ፣ እዚአን ከኣ ናተን መርገጺ ኩሉ ግዜ ኣብቲ ሓፈሻዊ ጉባኤ ይኹን ኣብ ካልእ ዝተፈላለየ ምጥርናፋት ወይ ምትእኽኻባት ብንጹር ነዚ ሕጋዊ ከም ዘይኮነስ ይገልጽ እዩ። እቲ ቤት ምኽሪ ሰብኣዊ መሰላት ዘቖሞ ናይ መጽናዕቲ ጉጅለ እውን ብመልክዕ መሕተት ካብ ዝተፈላለያ ሃገራት ዝኣከቦን እሱ ባዕሉ ከም መደምደምታ ዝበጽሖን እዚ ተግባር እዚ ሕጋዊ ከም ዘይኮነስ ኣብ ሓደ መደምደምታ በጺሑ ማለት እዩ። ሕጂ ክልቲኡ ፈላሊና ኢና ንሪኦ። እቲ ናይ ባይቶ ጸጥታ ንኽውስን ስልጣን ኣለዎ። ሃገራት ከኣ ነቲ እሱ ዝወሰኖ ንኸተግብራ ግዴታን ሓላፍነትን ኣለወን ኢልና። ሕጂ እቲ ኣብ ስልጣንካ ኣብ ትጥቀመሉ፣ እቲ ባይቶስ እቲ ስልጣኑ ኣብ ዝጥቀመሉ እዋን፣ እቲ ንኣብነት ከም ዘይርትዓዊ ኣጠቓቕማ ናይ ቀውፊ መሰል፣ ካልእ ዝኾነ ስርዓታዊ ዝኾነ ጌጋታት ኣብቲ ኣተገባብራ ናይቲ ዝወስዶ እገዳታት ኣብ ምክትታሉን ዝፍጸሙ ብዙሓት ጉድለታት ከም ዘለዎስ ክነጽረልና ይኽእል ማለት እዩ። ሕራይ፣ ደጊመ ኣዝየ ከመስግነካ ዝፈቱ ኢብራሂም ዓብዱ፣ ስለቲ ዝሃብካና ስፍሕ ዝበለ መብርሂ ብዛዕባ እዚ ኣብ ልዕሊ ኤርትራ ዝካየድን ዝተኻየደን እገዳታት ማለት እዩ። ደጊመ ብሽመይን ብሽም ኩሎም ተኸታተልቲ መደብ ማእገር ከመስግነካ ይፈቱ። ኣብ መጨረሻ ገለ ዝበሃል እንተለካ ዕድል ክበካ። ኣነ እውን የመስግነኪ ሰምራዊት። ኣብ መወዳእታ፣ ከምቲ ኣብ መእተዊ ዝገለጽናዮ፣ እቲ ክካየድ ዝቐነየ ቅነ ሕጊ ብሚኒስትሪ ፍትሒ ዝተወደበ፣ ዝያዳ ነቲ ኣርእስቲ ኣተኩሮ ሂብኩም፣ ነቲ ናይ ሚኒስትሪ ዝተበለ ዕላማ፣ ነቲ ኣፍልጦ ንምዕባይ ኣብ ዝግበር ጎስጓስ፣ ከም ሚኒስትሪ ትገብርዎ ዘለኹም ኣበርክቶ ኣብ ሸፈነን ኣብ ካልእ ነቲ መደብ ኣብ ምሽፋን፣ ነቲ ኣርእስቲ ኣፍልጦ ናይ ህዝቢ ኣብቲ ኣርእስቲ ኣብ ምዕባይ ትገብርዎ ዘለኹም ኣበርክቶ ኣቃሊልካ ዝርአ ኣይኮኑን። ደጊመ እውን ከመስግነኪ እፈቱ ማለት እዩ። የቐንየልና። ደጊመ ኢብራሂም ዓብዱ ኣዝየ ከመስግነካ ይፈቱ። ዝኸበርኩም ተኸታተልትና፣ ናይ ሎሚ መድረኽ ዕዱም ጋሻ ማእገር እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰሰናዩ ብሩኽ ቅነ እናበልኩ፣ ምሳና ዝጸንሑ ኣባላት ስቱድዮ፣ ኣወሃሃዲ ስቱድዮ ተኪኤ መኮነን፣ ስፖርት ኤዲተር ሲራክ የማነ፣ ካሜራ በረኸት ፍስሃየ፣ ድምጺ ምጽላል ጸገዝኣብ፣ ቴክኒክ መትከል መሓሪ፣ ኢሳያስ የማነ እዮም። ብሽመይን ብሽም ኩሎም ተኸታተልትን ከመስግነኩም ይፈቱ። የቐንየልና።